ሰላም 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 ክቡራት ተኸታተልቲ ሓበን ቤትና፣ ከመይ ትኾኑ? ኣነ እግዚኣብሔር ይመስገን ሰላም ኣለኹ። ንስኹም እውን ኣኣብ ዘለኹሞ ሰላም ክትህልዉ በዓል ሙሉእ ተስፋ እየ። እምበኣር ሎማዓንቲ ናይ ዝላም ትግርኛ ክህልወና ከምቲ ኩሉ ግዜ ንገብሮ ማለት እዩ። ናይ ሎማዓንቲ ቁሩብ ፍልይ ዘብላ እንታይ እዩ? ባዶ ቦታ ምላእ እዩ ክህልወና። ኣብ ሓንቲ ገጽ መጀመርያ እንታይ ኢና ንርኢ? ሰለስተ ሕቶታት ክህልወና እዩ፣ ሰለስተ ሓሳባት። እተን ሰለስተ ሕቶታት እንታይ እየን ክኾና ሽዑ? ባዶ ቦታ ዘለወን። መጀመርያ ባዶ ቦታ ዘለወን፣ ደሓር ሽዑ ኣስዒብና ሽዑ እቲ መልሰን ክንርኢ ኢና ማለት እዩ። ንስኹም ግን ኣብቲ ባዶ ቦታ ክኸውን ከሎ፣ ንሱ ኣብቲ ዳሽ እንታይ ከም ዝኣቱ፣ ነቲ ምሉእ ሓሳባት ተኸቲሉ እንታይ ክኣቱ ከም ዝኽእል ክትሓስቡ ክትክእሉ ኣለኩም ማለት እዩ። ናይ ሰለስቲኤን ቀዲመን ዝመጻና ማለት እዩ። ደሓር መልሰን ምስ ረኣናየን ሽዑ ትርእይዎ ማለት እዩ። ጽቡቕ ኣለኹም ዶ ኣየለኹምን ማለት እዩ። እዚ ኣብ ፈተና ክመጸና ይኽእል እዩ። ኣብ ፈተና ናይ ግድን ክመጸና ይኽእል እዩ። ስለዚ ክንላመደሉ ኣለና ማለት እዩ። ሕራይ እምበኣር ክሳብ መወዳእታ ምሳይ ጽንሑ። ሰናይ ናይ ትምህርቲ ግዜ። Senait heeft veel geld. Senait heeft veel geld. Zij werkt. Zij werkt. ሰናይት ብዙሕ ገንዘብ ኣለዋ። ንሳ ዳሽ ትሰርሕ። Daniel kan goed zingen. Hij kan ook goed. Daniel kan goed zingen. Hij kan ook goed. ዳንኤል ጽቡቕ ገይሩ ደሪፉ ይኽእል እዩ። ከምኡውን ንሱ ጽቡቕ ገይሩ ዳሽ ይኽእል። Ik heb kiespijn. Ik ga naar. Ik heb kiespijn. Ik ga naar. ኣብ ግርጻነይ ቃንዛ ኣለኒ ወይ ናይ ግርጻን ቃንዛ ኣለኒ፣ ናብ ዳሽ ክኸይድ እየ ትብል ኣለኻ ማለት እዩ። እንታይ እዩ ሕጂ እተን ኣብታ ባዶ ቦታ ዝኣትዋ ከይረሳዕኽዎ ቃላት ክኾን ይኽእል እዩ። ከምኡ እውን ምስቲ ቃላት እቶም ምስኦም ተጣሚሮም ዝመፁ ምሽ ኣለዉ፣ ከም በዓል naar፣ te፣ om ዝብሉ ምስቶም voor ክልተ ቃላት ገለ ክኸውን ይኽእል እዩ ማለት እዩ። ከም በዓል werken፣ goed፣ ከምኡታት ዓይነት ቃላት እዩ ዝኣትዎ ማለት ነቲ ባዶ ቦታ። ከምኡውን ምስኡ ተደጊፉ ዝመጽእ ኣሎ፣ ከም በዓል om፣ naar፣ te ገለ ዝብሉ ማለት እዩ። ኦኬ፣ ሕጂ መልሰን ክንርእየና ናይዘን ሰለስተ ሓሳባት። ተስፋ ገብር ገለ ፈቲንኩም ክትኮኑ። ኦኬ፣ መልሰን ኣብዚኣ ንህለዋ። Senait heeft veel geld. ሰናይት ብዙሕ ገንዘብ ኣለዋ። Zij werkt hard. Zij werkt hard. ሰናይት ብዙሕ ገንዘብ ኣለዋ፣ ንሳ ኣበርቲዓ ስለ ትሰርሕ ማለት እዩ። ኣበርቲዓ ስለ ትሰርሕ ገንዘብ ኣለዋ። Daniel kan goed zingen. Hij kan ook goed dansen. ዳንኤል ጽቡቅ ገይሩ ደሪፉ ይኽእል እዩ፣ ከምኡ ንሱ ጽቡቅ ገይሩ ሳዕሲዑ ይኽእል እዩ ንብል ኣለና ማለት እዩ። እተን መልሲ ዘበላ ኩለን ብቐይሕን ብጫን ገይረ ፈልየን ኣለኹ። ኣብኡ ከለኹም ብቐሊሉ ክትርእይዎ ማለት እዩ። Ik heb kiespijn. Ik ga naar de tandarts. Ik heb kiespijn. Ik ga naar de tandarts. ኣብ ግርጻነይ ቃንዛ ኣለኒ፣ ናብ ሓኪም ስኒ ክኸይድ እየ ንብል ኣለና ማለት እዩ። ሓኪም ስኒ፣ de tandarts፣ ሓኪም ስኒ እዩ። ኦኬ፣ ናብቲ ዝቕጽል ክንከይድና ሕጂ። Hanna gaat studeren. Zij pakt haar. Hanna gaat studeren. Zij pakt haar. ሃና ከተጽንዕ ትኸይድ ኣላ። ንሳ ዳሽ ሒዛ ኣላ ወይ ንሳ ዳሽ ሒዛ። Mijn zus heeft hoofdpijn. Mijn zus heeft hoofdpijn. Zij wil, ze wil, sorry, ze wil. ሓፍተይ ቃንዛ ርእሲ ኣለዋ ወይ ገይሩላ፣ ንሳ ዳሽ ደልያ። Hanna zit op school. Hanna zit op school. Zij maakt, zij maakt. ሃና ኣብ ቤት ትምህርቲ ኣላ። ንሳ ዳሽ ትገብር ኣላ። ሕጂ መልሰን ከነምፀን ኢና። ተስፋ ገብር ገለ ቃላት እቲ ባዶ ቦታ መሊእኩሞ ክትኮኑ። Ja. Hanna gaat studeren, zij pakt haar boek. Zij pakt haar boek. ንሳ መጽሓፋ ትሕዝ ማለት እዩ። ንሳ ክትጽንዕ ትኸይድ እያ። መጽሓፋ ትሕዝ ንሳ ማለት እዩ። Haar boek እያ፣ boek እያ እታ መልሲ ትኾነላ ማለት እዩ። Mijn zus heeft hoofdpijn. Ze wil slapen. Ze wil slapen. ንሳ ክትድቅስ ደልያ ማለት እዩ። Slapen እቲ መልሲ እዩ ማለት እዩ። Hanna zit op school. Zij maakt examen. Zij maakt examen. ሃና ቤት ትምህርቲ ኣላ፣ ንሳ ፈተና ትገብር ኣላ ማለት እዩ። Examen ወይ ከዓ exam ፈተና ማለት እዩ። ኦኬ፣ ሕጂ ከዓ ናብ ዝቕፅል ክንከይድ ኢና። Mijn broer is niet blij met zijn haar. Mijn broer is niet blij met zijn haar. Zijn haar is, zijn haar is. ሓወይ ብፀጉሩ ሕጉስ ኣይኮነን፣ ናቱ ፀጉሪ ዳሽ እዩ። Meron lust geen koffie. Hij drinkt liever. Meron lust geen koffie. Hij drinkt liever. ሜሮን ቡን ኣይፈቱን እዩ፣ ንሱ ዳሽ ምስታይ ይመርጽ። Ik werk in een restaurant. Ik moet daar. Ik werk in een restaurant. Ik moet daar. ኣነ ኣብ ሓደ ቤት መግቢ ይሰርሕ፣ ኣነ ኣብኡ ዳሽ ይገብር ወይ ዳሽ። ኦኬ፣ ሕጂ መልሰን ከምፅኣ እየ። Ja. Mijn broer is niet blij met zijn haar. Zijn haar is te lang. Te lang ሕጂ እታ መልሲ እያ ማለት እዩ። ብጣዕሚ ነዊሕ ማለት እዩ። ሰብኣይ ናቱ ፀጉሪ ሲ ብጣዕሚ ነዊሕ ስለ ዝኾነ ጸሊእዎ ማለት እዩ። ሕጉስ ኣይኮነን ብፀጉሪ ማለት እዩ። Meron lust geen koffie. Hij drinkt liever thee. Hij drinkt liever thee. ንሱ ኮፊ እዚ ቡን ኣይሰትን እዩ። ካብ ኮፊ፣ ካብ ቡን ሻሂ ይመርጽ ማለት እዩ። ንሱ እታ መልሲ ከዓ thee ትኾን ማለት እዩ፣ ሻሂ ማለት እዩ። Ik werk in een restaurant. Ik moet daar schoonmaken. Schoonmaken. ኣነ ኣብኡ የጽሪ ማለት እዩ። ኣነ ኣብ ሓደ ቤት መግቢ ይሰርሕ፣ ኣነ ኣብኡ የጽሪ ትብል ኣለኻ ማለት እዩ። Schoonmaken ኢኻ ትገብር ማለት እዩ፣ ምጽራይ። ኦኬ፣ ሕጂ ናብ ዝቕጽል ክንሓልፍ ኢና። ኦኬ። Mijn vriend en ik rijden naar de stad. Mijn vriend en ik rijden naar de stad. We zoeken, we zoeken. ኣነን ዓርከይን ናብ ከተማ ንኸይድ፣ ንሕና ዳሽ ንኽንደሊ ወይ ዳሽ ክንደሊ ኢና ንኸይድ ዘለና ትብል ኣለኻ ማለት እዩ። ሕጂ ኣብታ ዳሽ የእትውላ ሓንቲ ቃል ኣላ፣ ንሳ ክትእትውላ ፈትኑ ማለት እዩ። ኦኬ። Hanna heeft een boot. Hanna heeft een boot. Zij gebruikt de boot om te, zij gebruikt de boot om te. ሃና ሓንቲ ጃልባ ኣለታ፣ boot ጃልባ እዩ። ንሳ ነታ ጃልባ ንዳሽ ትጥቀመላ። Meron is dik. Hij eet elke dag. Meron is dik. Hij eet elke dag. ሜሮን ገጂፍ እዩ፣ ንሱ ኩሉ መዓልቲ ዳሽ ይበልዕ። ኦኬ፣ መልሳ ክነምፅኣ ኢና። Ja. Mijn vriend en ik rijden naar de stad. We zoeken een huis. We zoeken een huis. ሓደ ገዛ ንደሊ ማለት እዩ። ሓደ ገዛ ንኽንደሊ ኢና ኣብቲ ከተማ ንኸይድ ዘለና ማለት እዩ። Hanna heeft een boot. Zij gebruikt de boot om te varen. Zij gebruikt de boot om te varen. Varen ከም ምጉዓዝ ዓይነት እዩ። ምጅላብ፣ እታ ጃልባ ጥራሕ ሊካ ምጅላብ ኢኻ ክትብሎ ትኽእል ማለት እዩ። Varen ግን ምጅላብ ጥራይ ዘይኮነ ምጉዓዝ ዋላ እዩ ማለት እዩ። ምጉዓዝን ከም ብጃልባ ክትጃልብ ስለ ዘለካ ምጅላብ እየ ገይረ ዘለኹ። ዋላ እውን ምጉዓዝ፣ በታ ጃልባ ትጉዓዝ እውን ክትገብሮ ትኽእል ኢኻ ማለት እዩ። Meron is dik. Hij eet elke dag veel. Hij eet elke dag veel. ብዙሕ ይበልዕ ንሱ ማለት እዩ፣ ብዙሕ። ንሱ ገጂፍ እዩ። ስለምንታይ ገጂፍ ኮይኑ? ስለ ንሱ ብዙሕ ስለ ዝበልዕ ኩሉ መዓልቲ ማለት እዩ። ስለዚ ሜሮን ገጂፍ እዩ፣ ንሱ ኩሉ መዓልቲ ብዙሕ ስለ ዝበልዕ ማለት እዩ። ኦኬ፣ ናብ ዝቕጽል ንሓልፍ ኢና። Hij werkt in een ziekenhuis. Hij werkt in een ziekenhuis. Hij is, hij is. ንሱ ኣብ ሕክምና እዩ ዝሰርሕ። ንሱ ዳሽ እዩ። ኣብ ሕክምና ዝሰርሕ ተኾይኑ እንታይ እዩ ንሱ? ሓደ ወዲ እዩ ማለት እዩ። De auto van mijn vriendin is kapot. Ze heeft de auto gebracht. De auto van mijn vriendin is kapot. Ze heeft de auto dash gebracht. መኪና ናይ ኣፍቃሪተይ ተሰይራ ኣላ። ንሳ ነታ መኪና ናብ ዳሽ ወሲዳታ። Mijn baas is boos. Mijn baas is boos. Ik vind dat, ik vind dat. ሓላፊየይ ሓሪቑ ኣሎ። ኣነ ብጣዕሚ ዳሽ ኮይኑ ረኺበዮ። ኦኬ፣ ተዳለዉ። ሓሲብኩም ክትኮኑ ተስፋ ገብር። መጸት። ያ፣ ኣብ ንህለ መልሰን ድማ። Hij werkt in een ziekenhuis. Hij is dokter. ኣብ ሕክምና ዝሰርሕ ተደኣ ኮይኑ ዶክተር እዩ ማለት እዩ። ንሱ hij ዶክተር፣ ዶክተር ጥራይ ኣይኮነን፣ ግን እታ መልሲ ዶክተር ስለ ዝኾነት እዩ እምበር፣ ኣብ ሕክምና ዝሰርሕ ዶክተር ጥራይ፣ ሓኪም ጥራይ ኣይኮነን። ካልእ እውን ኣለዉ፣ ነርስ ገለ መለ ገለ ኣለዉ። ንሱ ብሕክምና እዩ ዝሰርሕ፣ ንሱ ሓኪም እዩ ንብል ኣለና ማለት እዩ። De auto van mijn vriendin is kapot. Ze heeft de auto naar de garage gebracht. Naar de garage gebracht. Naar de garage ሕጂ መዐረይ መኪና እዩ። ጋራጅ ሕጂ መዐረይ ኮይና፣ መዐረይ መኪና ማለት እዩ። ጋራጅ እውን ንብሎ ኢና። መኪና ናይ ኣፍቃሪተይ ተሰይራ፣ ንሳ ነታ መኪና ናብ መዐረይ መኪና ወሲዳታ ንብል ኣለና ማለት እዩ። Mijn baas is boos. Ik vind dat vervelend. Vervelend. ከም ኣጨናቒ ማለት እዩ፣ ዘይጽቡቕ ማለት እዩ። 10 ግዜ ዘጨንቐካ ተኾይኑ ሓደ ሰብ ጽቡቕ ኣይትፈትዎን ኢኻ፣ ኖ? ስለዚ ዘጨንቕ ኮይኑ ረኺበዮ ትብል ኣለኻ ማለት እዩ። ኦኬ፣ ናብ ዝቕጽል ንከይድና። Mijn broer heeft een baby gekregen. Mijn broer heeft een baby gekregen. Ik ben, ik ben. ሓወይ ቆልዓ ወሊዱ፣ ኣነ ዳሽ። De bus is te laat. Hanna vindt dat. De bus is te laat. Hanna vindt dat. እታ መኪና ደንጉያ፣ ሃና ዳሽ ኮይኑ ወይ ዳሽ ኮይና ረኺባቶ። De bus rijdt langzaam. Hanna wil. De bus rijdt langzaam. Hanna wil. እታ መኪና ቀስ ኢላ ትጓዓዝ ኣላ። ሃና ዳሽ ኮይኑ፣ ዳሽ ደልያ። ወይ ሃና ዳሽ ደልያ። ኦኬ፣ ሕጂ እምበኣር መልሳ ክትመጽእ እያ። Mijn broer heeft een baby gekregen. Ik ben blij. Ik ben blij. ሓወይ ቆልዓ ወሊዱ፣ ኣነ ተደሲተ ወይ ተሓጒሰ ንብል ኣለና ማለት እዩ። De bus is te laat. Hanna vindt dat vervelend. Vervelend. ኣጨናቒ ኮይኑ ረኺባቶ ንሳ ማለት እዩ። እታ መኪና ስለ ደንጎየት ብጣዕሚ ደስ ኣይበላን፣ ኣይፈተወቶን። ኣጨናቒ ኮይኑ ረኺባቶ ማለት እዩ። ወይ ከዓ ሕማቕ ኮይኑ ረኺባቶ ትብል ኣለኻ ማለት እዩ። De bus rijdt langzaam. Hanna wil uitstappen. እታ መኪና ቀስ ኢላ ትጓዓዝ ኣላ፣ ሃና ክትወርድ ደልያ። Uitstappen ማለት ምውራድ እዩ። ሕጂ ንሳ ክትወርድ ደልያ ማለት እዩ። ኦኬ፣ ናብ ዝቕጽል ንሕለፍ። De zoon van Senait kijkt veel tv. Hij kan beter gaan. De zoon van Senait kijkt veel tv. Hij kan beter gaan. ወዲ ሰናይት ብዙሕ ቴሌቪዥን ይርኢ፣ ንሱ ዳሽ ምሓሾ። De dokter praat met Hanna. De dokter geeft Hanna. De dokter praat met Hanna. De dokter geeft Hanna. እቲ ሓኪም ምስ ሃና ይዘራረብ ኣሎ። ንሱ ይህባ ኣሎ እቲ ዳሽ። De kinderen lezen samen. De kinderen lezen samen. In het boek staat, in het boek staat. እቶም ቆልዑ ብሓንሳብ የንብቡ ኣለዉ ወይ እቶም ቆልዑ ወይ ቆልዑት ብሓንሳብ የንብቡ ኣለዉ። ኣብቲ መጽሓፍ ድማ ዳሽ ኣሎ። ኣብቲ መጽሓፍ ዳሽ ኣሎ። ኦኬ፣ መልሳ ሕጂ ክትመጽያ። De zoon van Senait kijkt veel tv. Hij kan beter gaan lezen. Lezen፣ ምንባብ። ከንብብ ይሕሾ ማለት እዩ። ካብ ቴሌቪዥን ጥራይ ዝውዕል ከንብብ ይሕሾ ንብል ኣለና ማለት እዩ። De dokter praat met Hanna. Hij geeft Hanna de recept. De recept. እቲ መምርሒ ይህብ ኣሎ ንዓ ማለት እዩ። ንሃና እቲ ዶክተር እቲ መምርሒ ይህብ ኣሎ ማለት እዩ ንሃና። De kinderen lezen samen. In het boek staat een sprookje. Een sprookje. ጽንጽዋይ ማለት እዩ። ሓደ sprookje ማለት ጽንጽዋይ እዩ። ሕጂ ኣብቲ መጽሓፍ ጽንጽዋይ ኣሎ፣ ብሓንሳብ ኮይኖም የንብቡ ኣለዉ ማለት እዩ። ኦኬ፣ ናብ ዝቕጽል ንሕለፍ። De klas is leeg. De klas is leeg. Iedereen is, iedereen is. እቲ ክፍሊ ጥርሑ ኣሎ፣ ኩሎም ኣብ ዳሽ ኣለዉ ወይ ኣብ ዳሽ ስለ ዘለዉ። De koning is op het nieuws. Hij vertelt over. De koning is op het nieuws. Hij vertelt over. እቲ ንጉስ ኣብ ዜና ኣሎ፣ ንሱ ብዛዕባ ዳሽ ይዛረብ ኣሎ። De les begint om 11 uur. Ik ga. De les begint om 11 uur. Ik ga. እቲ ትምህርቲ ወይ ትምህርቲ ሰዓት 11 እዩ ዝጅምር። ኣነ ናብ ዳሽ ክኸይድ ኣለኒ ወይ ክኸይድ እየ። ኦኬ፣ ሕጂ መልሳ ትመጽእ ኣላ። De klas is leeg. Iedereen is op vakantie. Iedereen is op vakantie. Op vakantie እታ መልሳ ማለት እዩ። Vakantie ሕጂ ዕረፍቲ እዩ ማለት እዩ። እቲ ክፍሊ ጥርሑ ኣሎ፣ ኩሎም ኣብ ዕረፍቲ ስለ ዘለዉ ማለት እዩ። De koning is op het nieuws. Hij vertelt over het land. እቲ ንጉስ ኣብ ዜና መጺኡ ኣሎ፣ ንሱ ብዛዕባ እቲ ሃገር ይዛረብ ኣሎ ወይ ይነግር ኣሎ ማለት እዩ። De les begint om 11 uur. Ik ga naar school. Ik ga naar school. ትምህርቲ ሰዓት 11 እዩ ዝጅምር ወይ እቲ ትምህርቲ ሰዓት 11 እዩ ዝጅምር። ኣነ ናብ ቤት ትምህርቲ ክኸይድ ኣለኒ ወይ ናብ ቤት ትምህርቲ ክኸይድ እየ ትብል ኣለኻ ማለት እዩ። ኦኬ፣ እምበኣር ክቡራት ተኸታተልቲ ሓበን ቤትና፣ ናይ ሎማዓንቲ ትምህርቲ እዚኣ ነይራ፣ ቀዳማይ ክፋል ማለት እዩ። እዚ ኣብ ዝመጽእ ድማ እቲ ካልኣይ ክፋል ክንሪኦ ኢና ማለት እዩ። ተስፋ ገብር ክጠቕመኩም። ኣብ ዝመጽእ ድማ ብካልኣይ ክፋል ቪድዮ ክንራኸብ ኢና። ሰሰናዩ።